ቪድዮ ትሪዋ ዘለኹም ብሩኻት ኣሕዋተይ ላይቭ ከም ዝመፀት ኣይፈለጥኩን ፀኒሐ መጀመርታ እንታይ ዳ ኮይኑ ስቂኢሉ ከይትብሉኒ ኣነ ዊልያም ኣድሓኖም ኪዳነ በራኺ ጋድሽ ዓፋድሽ ነጋድሽ ንየሱስ ሒዙ ንሰይጣን ዝሕምሽሽ ይበሃል ሰብኣይ ሜሪ ይበሃል የሱስ ሒዘ ፈፂመ ዘይድሃል ሎም ማዓንቲ ድማ ሓዳሽ ቪድዮ ሒዘልኩም መፅእ ኣለኹ መልእኽታ ድማ እንታያ ከም ብመስትያት እያ ትብል ካብ ምንታይ ምፅኢኻዮ ንድሕልኩም መበገሲ ጥቕሰይ ናይ ሎም ማዓንቲ ካብ ካልኣይ ቆሮንጦስ ምዕራፍ 3 ጥቕሲ 18 ዘሎ ብጣዕሚ ደስ ዘብል ሙሉእ ምዕራፍ ከተንብቦ ከለካ ብጣዕሚ ዘደንቕ ናይ ብሉይ ኪዳን ሕጊ ናይ ብሉይ ኪዳን ኣካየዳ ናይ ብሉይ ኪዳን ሲስተምን ሕጂ ናይ መንፈስ ቅዱስ ኪዳን ናይ ፀጋ ኪዳንን ብጣዕሚ ከመይ ዓይነት ናይ ፀጋ ኪዳን ካብቲ ናይ ብሉይ ኪዳን ክብሪ እንተይሕር ነይርዎ ከምዚ ብሉይ እንድሕር ኮይኑሲ እንዳጠፍአ ዝኸይድ ክብሪ ከም ምዃኑ ከምዚ ነባሪ ክብሪ ከምዚ ምዃኑ ናይ ሓድሽ ኪዳን ክብሪ ግን እምብዛ ከም ዝዓዝዝ ኢሉ ተዛሪቡሲ እቲ ሕጊ እቲ መጋርጃ ተቐንጢጡ ከሎሲ ይብል ግን ስቲል ከም ዘሎ ገይሮም ስለ ዘንብብዎሲ ኣብ ዓይኖም እቲ መጋርጃ ተገንፂሉሎ ወይ ከዓ ተቐሊዕሎ ይብል ስለዚ ብጣዕሚ ይኣምነ ድምፀይ ፅቡቅ ጌርኩም ትሰምዕዎ ከም ዘለኹም ሎም ማዓንቲ ቅድሚ እዛ ቪድዮ እዚኣ ከም ምርኣይካ ዝነበርከየ ኣይክትከውንን ኢኻ ኣነ ንስኻትኩምን በቲ ቃል ካባይ ድወፅእ በቲ ቃል ኣምላኽ ኣብ ውሽጠይ ኮይኑ ድዛረቦ ንዓይን ንዓኹምን ክልውጠና እዩ ክቕይረና እዩ ሓድሽ ሂወት ሓድሽ ዝኾነ ምልምማድ ኣብ ሂወትና ከርእየና እዩ ናይ ሎም ማዓንቲ እንታይ ትብል ኣብታ ጥቕሲ 18 ዘላ ወሪዱ ካብ ላዕሊ ከተንብቦ ትኽእሉ ኢኹም ግንታ ጥቕሲ 18 እንታይ ትብል ንሕና ድማ ይብል ብቕሉዕ ገፅ ይብል ከምቲ ሕጊ ካብ ሂወትና ኣወጊድና ሕጊ ብዘይብሉ ምሽ ብቑዕ ደ ኣይ ብቑዕ እንደ ብዝብል ሕቶ ዘይኮነሲ ብቕሉዕ ገፅ ወላ ሓንቲ መጋረጃ ተቐሊዑሲ ነቲ ክብሪ ጎይታ ይብል ነቲ ክብሪ ጎይታ ነቲ ቅድሚ ሕጂ ብመጋረጃ ተሸፊኑ ዝነበረ ብጣዕሚ ብዙሕ ኳሊፊኬሽን ወላ ዝነፃህካ ክትከውን እንተፈተንካ ግን ሰኣን ብቕዓትካ ክትኣትዎ ዘይትኽእል ዝነበርካ ክብሪ ግን ሕጂ ግን ብቕሉዕ ገፅ ኣቲናሲ ይብል ነቲ ክብሪ ጎይታ ቀደም ከም ብቤትሮ እዮም ዝርእይዎ ነይሮም ኣብ ብሉይ ኪዳን ከም ብመስትያት ኣይኮነን ከም ብቤትሮ እንታይ ማለትካ እዩ ንድሕር ኢልኩምኒ ኣብ ዝኾነ ድኳን ከይዱ ሓደ ሰብ ሓንቲ ጃኬት ይርያ ጃኬት ይርያ ምሽ ግን ብጣዕሚ ብቤትሮ ሓሊፉ ኣትዩ ገዚኡ ክረኽባ ዘለዎ ዝምነያ ነገር እያ እንተትህልወኒ ነራ ኢሉ ዝምነያ እዛ ጃኬት እንተትህልወኒ ነራ እዛ ካናቴራስ እንተዝለብሳ ነይረ ኢሉ ዝምነዮ እዩ ነይሩ ናይ ጎይታ ክብሪ ኢኻ ናይ እግዚኣብሔር ክብሪ ሲ እቲ ኩሉ ህዝቢ ሲ ከም ዝምነዮ ክብሪ እዩ ነይሩ ብዙሓት ክርስትያናት ሎም ማዓንቲ ብዙሓት ብጎይታ ኮይኖም ከምኡ ንናይ ክብሪ ኣምላኽ ዝምነይዎ ኣለው ዝብህግዎ ብጣዕሚ በቂ ሓደ መዓልቲ ክኸብረ ሓደ መዓልቲ ክብሪ ኣምላኽ ክርየ ሓደ መዓልቲ ክብሪ ኣምላኽ ኣብ ሂወተይ በቃ ክጥዕሞ ኢሎምሲ ብጣዕሚ ዝሃርፍዎ ሰባት ኣለዉ ከም ብቤትሮ ቃል ኣምላኽ ግን እንታይ ትብል ከም ብመስትያት ይብል ነቲ ክብሪ ጎይታስ ከም ብመስትያት እንዳጠመትናዮ ይብል ዋው ብመስትያት ግን ክገርመኩም ኣብ መስትያት ከድካ ጃኬት ተርኢኻ ዝለበስካዮ ጃኬት ኢኻ ትርኢ ሃሌሉያ ኣብ ኣርማድዮ ዘሎ ጃኬት ምስትያት ኣይርእካኒ ምስትያት ኣብ ገዛ ርእስኻ ኦሬዲ ዘሎ ነገር እዩ ዘርእካ ስለዚ ነቲ ክብሪ ጎይታሲ ከም ብሕጂ ንረኽቦ ነገር ከም ብሕጂ ንገዝኦ ነገር ከም ብሕጂ መጋረጃ ገንፂልና ዝኾነ ነገር በቃ ኣቲና ንረኽቦ ነገር ዘይኮነሲ ከም ብመስትያት ከም ኦሬዲ ኣባና ዘሎ ኦሬዲ ሓደ ሰብ ኣብ ምስትያት ዝሪኦ ነገር ኣነ ምስትያት ከምዛ ዘለኹ እዛ ካናቴራ እዚኣ ኣተርእየ ንታጌርያ ዘለኹ ግን ከመይ ዓይነት ሂወት ብጣዕሚ ናይ ድኻም ናይ ከንቱ መከራ ዝብሎ ኣብ ገላትያ ኣነሲ ነዛ ካናቴራሲ ዕድመይ ሙሉእ እንዳባሃክዋ ክነብር ለቢስያ ከለኹስ እንዳባሃክዋ ሓደ ሰብ ቢልዮን ዶላር ከለዎ ኣብ ባንኩ በቃ ሚልዮነር ንክኸውን ሚልዮነር ንክኸውን 14 ሰዓት ኣብ መዓልቲ ይሰርሕ 14 መዓልቲ ይፅዕር ሸዑ ሓደ መዓልቲ ከምዚ ከማይ ጥዑም ብስራት ሒዙሉ መፅ ስማዕ ኢልዎ ኣብ ባንክኻ ቢልዮን እዩ ዘለካ ቢልዮነር ኢኻ ስኻ ዩ ኣር ቢልዮነር ቢልዮናት ገንዘብ እዩ ዘለካ ዩ ንሚልዮነር ክትከውን ግን ትፅዕር ኣለኻ ነቲ ዘለካ ነገር ሲ ኦሬዲ ከማን ከም ሓደ ትምኒት ጌርካ ከማና የቅረብካዮን ነቲ ትምነዮ ዘለኻስ ሓሊፍካዮ ኢኻ ኦሬዲ ካልእ ኢኻ ለቢስካ ዘለኻ ምስ በሎ ዓሪፉ ዓሪፉ ሽዑ ከም ቢልዮነር ኮይኑ ኣብዛ ምድሪ እዚኣ ክመላለስ ጀሚሩ ከም ሓደ ክኸውን ዘለዎ ብጣዕሚ ፃዕሪ እዩ ኣሕዋተይ ስለዚ ናይ ክብሪ ጎይታ እቲ ናይ እግዚኣብሔር ክብሪ ኩሎም ሓጢኦም ክብሪ ኣምላኽ ስኢኖም ዝብለና ኣዳም ብሰንኪ ኣዳም ዝኸሰርናዮ ክብሪ ኣብ ቤት መቅደስ በይኑ ኣብ ቅድስተ ቅዱሳን ሓደ በቃ ካህን ንሱ ከማን ዕድለኛ ተኮይኑ እንተተመሊሱ ብሂወት እዩ ኣትዩ በቃ ርእዩ ከማን ንሱ ሲ ንገፅ እግዚኣብሔር ዘይኮነስ ነቲ ኣብኡ ዝነበረ ህላውነት ኣምላኽ ድገለፆ ዝኾነ ዓይነት ሓጢያት እንድሕራለይዎ ኣብኡ ይተርፍ ገመድ ሲሒቦም ይውፅዎ ስለዚዮም ኣብ እግሩ ኣሲሮም ዘእትውዎ ነይሮም ኣነ ንስኹምን ግን እቲ ክብሪ ጎይታ ይብል ከም ብመስትያት ከም ብመስትያት ከም ኦሬዲ ለቢስካዮ ዘለካ ናትካ ከም ዝኾነ ጌርካ
ምስ ረኣናዮስ ይብል ከም ብመንፈስ ጎይታ ካብ ክብሪ ናብ ክብሪ ናብ መልክዕ ኣርኣዩኡ ንልወጥ ኣለና። ኣብ ሂወትካ ግኡዛዊ ኮይኑ ድመፅእ፣ ኣብ ሂወትካ ብዝተፈላለየ ነገር ብሰላም፣ ኣብ ሂወትካ ኣብ ስራሕካ ብብርኩት ብኣፍ ደገ ምኽፋት፣ ኣብ ሓዳርካ ብሰላም፣ ኣብ ናብራካ ብጥዕና፣ ብኩሉ ሸነኻትካ ከም ዝተንጅብል ዝጭበጥ ኮይኑ ዝግለፅ መኣስዩ ነቲ ክብሪ ጎይታሲ ከም ብመስትያት ጌርካ ክትሪኦም ዝጀመርካ ከም ኦሬዲ ዝለበስካዮ ነገር ከም ኦሬዲ ዝተኸደንካዮ ነገር ኦሬዲ ስለዝተኸደንካዮ የሱስ ክርስቶስ እንታይ ኢሉ መሲሉኩም ኣሕዋተይ እቲ ዝሃብካኒ ክብሪ ሃብክዎም ኢሉ ናይ ዮሴፍ ታሪክ ከነምፅእ ከለና ኣሕዋተይ ሓደ መዓልቲ ክኸብረ ኣነ ብቀዳማይ እንዳፀለኩ ከለኹሲ ዋው ኣብ ጎይታ ዝኾነ ሰብሲ መወዳእትኡ እኮ ክብሪ እዩ መወዳእትኡ እኮ በቃ ይኸብር ገሌለ ሓሲበስ ሽዑ መንፈስ ቅዱስ ኣበራቢርኒ ናይ መኣስ መወዳእታ ኢልኒ ካብ ኣብየማን ኣምላኽ ምቕማጥ ንላዕለሲ እንታይ ዓይነት ክብሪ እዩ ክመፅእ። ኣይገርመኩም ንኣሕዋተይ እቲ ዝበለፀ ፖዚሽን ኣብየማን ኣምላኽ ምቕማጥካ እቲ ክብሪ ኣምላኽ የሱስ ክርስቶስ ታይ ኢሉ ዝሃብካኒ ክብሪ ሃብክዎም ኢሉ እግዚኣብሔር ንየሱስ ክርስቶስ ዝሃቦ ክብሪ ንዓኻ ሂብካ ካብኡ ዝበልፅ ክብሪ የለን ኣሕዋተይ። እቲ ዝበለፀ ክብሪ ኣምላኽ ኦሬዲ ኣብ ውሽጢካ ለቢስከ ኢኻ ክርስቶስ የሱስ ኣብ ውሽጡኹም እቲ ናይ ክብሪ ተስፋ ይብሎ ሃሌሉያ። ተስፋ ከዓ ኦሬዲ ኣብ ሂወትካሲ ኣብ ውሽጢኻ ዘሎ የሱስ እዩ ዝብል ናይ ክብሪ ተስፋሲ ኦሬዲ ዝጨበጥካዮ ነገር እዩ። ኣይገርመኩምን እቲ ትትስፈዎ እንተዝኾነለ ኢልካ ትምነዮ ነገርሲ እቲ ናይ ክብሪ ተስፋ የሱስ ክርስቶስ ኣብ ውሽጡኹም ኣሎ ኢሎም ንዘመናት ተሸፊኑ ዝነበረ ምስጢር ኣምላኽ ኢሉ ንሱ ድማ እቲ ኣብ ውሽጡኹም ዘሎ ናይ ክብሪ ተስፋ የሱስ ክርስቶስ እዩ ንዘመናት ኩሉ ሰብ ይምነዮ ነይሩ። መስዋእቲ ክንደይ ሰዊኦም ክንደይ ፅቡቅ ግብሪ ገይሮም ብክንደይ ሌላን ጉሌላን ክመፅእ ዘይከኣለ ሃሌሉያ። የሱስ ክርስቶስ ኣብ መስቀል ናቱ ክብሪ ገዲፉ ናትካ ውርደት ወሲዱ ክልተ ዕፅፊ ውርደት ተዋሪዱልካ ኣብ ቅድሚ ሰባት ጡፍ ተባሂሉሉ ተቀጥቂጡ ሓጢኣት ዘይፈለጠ ኣብ ክንዳኻ ሓጢኣት ኮይኑ ኣምላኽ ሓዲግዎ ኤሎሄ ኤሎሄ ላማ ሰበቅታኒ ኢሉ እዚ ዝገበረልካ የሱስ ክርስቶስ ናይ ኣምላኽ ክብሪ ከካፍለካ እዩ። ናይ እግዚኣብሔር ክብሪ ኣካፊሉሲ ንእግዚኣብሔር ክትሪኦ ከለካ ንየሱስ ክርስቶስ ክትሪኦ ከለካሲ እወይ ሓደ መዓልቲ ከምዚ ሂወት እዚ ተዝህልወኒ፣ እወይ ሓደ መዓልቲ ከም የሱስ ክቡር ተዝኸውን፣ እወይ ሓደ መዓልቲ ከም ናይ ኣምላኽ ክብሪ ተዝህልወኒ፣ ኣምላኽ ክብሪካ ሃበኒ፣ ኣምላኽ ክብሪካ ሃበኒ ገለ ክትብል ከለካሲ እግዚኣብሔር ኣምላኽ ምስትያት ኣቐሚጡሲ ኦሬዲ ኣባኻ እዩ ዘሎ ከም ብመስትያት ጌርካ ነቲ ዝተዋሃብካዮ ነገር ኣምላኽ ዘይምልሶ ጸሎት ዶ ክነገረኩም ኣሕዋተይ ኦሬዲ ዝተዋሃብካዮ ነገር ሃበኒ ኢልካ ምፅላይካ ኣምላኽ ክምልሶ ይክኒ ኦሬዲ መሊስዎ እያ። ኦሬዲ ከይበልካዮ ከለካ ጎይታ ምስ ተቐበልካ ኩሉ ምስኡ ጠቕሊሉ ይሂብካ እዩ። ወዱ ኣሕሊፉ ክህቦ ዘይነሓፎሲ ኩሉ ነገር ከዳ ኸመይ ምስኡ ዘይሂበና ምስ ክርስቶስ ክብሪ ኣምላኽ ተዋሂብካ እዩ። ምስ ክርስቶስ ክብሪ ኣምላኽ ተዋሂብክ እዩ። ከምቲ ብቐዳማይ ዝብለኩም ዝነበርኩ ክብርኻ ዋጋኻ ስም እግዚኣብሔር እዩ። ዋጋኻ ስም የሱስ ክርስቶስ እዩ። ኦሬዲ ስም የሱስ ክርስቶስ ስለዝኣመንካ ኣብ ውሽጢኻ የሱስ ክርስቶስ ስለዝኣተወ ክብሪ እግዚኣብሔር ተኻፊልካ ኢኻ። ክብሪ እግዚኣብሔር ኣብ ውሽጢኻ ኣሎ። በዚ ነገር እዚ ብጣዕሚ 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 ክንድነቕን ክንሕጎስን ከለና ነዚ ነገር እዚ ክንሪኦ ከለና ከም ብመንፈስ ቅዱስ ድማ ናብ መልክዕ ኣርኣይኡ ይብል ናብቲ ንጥምቶ ዘለና ክብሪ ኦሬዲ ኣብ ውሽጥና ዘሎ ኦሬዲ ለቢስናዮ ዘለና ኦሬዲ ወኒናዮ ዘለና ኦሬዲ ናትና ጌርናዮ ዘለና ክብሪ ናይ የሱስ ክርስቶስ ናብቲ መልክዕ ኣርኣይዎሲ ካብ ክብሪ ናብ ክብሪ ንልወጥ ኣሎና። ሃሌሉያ። ሎም መዓንቲ እዚ መልእኽቲ እዚ ኣብ ልቢ ሓደ ሰብኣት እዩ። ኣነ እየ ዝብል ሰብ ኦሬዲ ኣብ ውሽጡ ይፍለጦ ኣሎ። ኣነ እየ ንዓይ እዚ መልእኽቲ ዝብል ሰብ ኦሬዲ ኣብ ውሽጡ ይፍለጦ ኣሎ። ዓይኖም ኣብ ኣደባባይ ክወፁ ከሎ የሱስ ክርስቶስ ንኩላቶም ኢሉ የሱስ ክርስቶስ ኩላቶም መቸም ከምቲ ንሱ ዝደልዮ ገይሮም ኣይቅበሎን እዮም ነሮም። ኢቨን ካብ ደቂ መዛሙርቱ የፍቅረኩም እየ ክብል ከሎ ዮሃንስ ጥራሕ የፍቅረኒ እንዳበለ ከይዱ ፐርሰናሊ ዝወሰዶ። ስለዚ ፐርሰናሊ ዝበፅሐካ ዘሎ ሰብ ኦሬዲ ይፍለጠካ ኣሎ። ኣምላኽ ንዓኻ ኢሉ እዩ ዝመልእኽቲ ሂብኒ፣ ኣምላኽ ንዓኺ ኢሉ እዩ ዝመልእኽቲ ሂብኒ፣ ከዘክረካ ኢሉ እዩ ንዓይ ኢሉ ሂብኒ። ንዓይ ብጣዕሚ ብጣዕሚ ውሽጠይ በቃ ከምዚ ፀሚኡ ዝነበረ ውሽጢኻሲ ዘርውዮ ዓይነት ብጣዕሚ ጥዑም ማይ ኣብ ግዜ ፅምእካ ትሰትዮ ማይ ገይሩ በቃ ኣሐጒስኒ ብጣዕሚ እዩ ደስ ኢለኒ። ስለምንታይ ኦሬዲ ዝምነዮ ክብሪ ኮነ ናይ እግዚኣብሔር ክብሪ ኦሬዲ ዝለበስክዎ ነገር እዩ ከም ብመስትያት እዩ። ናይ ክርስቶስ ቅድስና ከም ብመስትያት ናትካ እዩ። ናይ ክርስቶስ ጽድቂ ብሕጂ ትምነዮ ኣይኮነን። ኦሬዲ ዝረኸብካዮ ነገር እዩ። ዝለበስካዮ ጃኬት ኢማጅን ግበሩ ሰለስተ ጻድቃናት ኣብ መፅሓፍ ቅዱስ ኣለዉ ኢለኩም ምስ ዝሓለፈ ግዜ ቃል ኣምላኽ ስለ ዝብለናዮ ኸምኡ ኢለኩም
ኣዳም ቅድሚ ምውዳቑ 100% ጎደሎ ዘይብሉ 99 ሚታዊት ዘይኮነ 100 ካብ 100 ጻድቅ እዩ ነይሩ። ወላ ሓንቲ ሓጢኣት ዘይብሉ ሓጢኣት ዘይገበረ ሓጢኣት ዘይሓሰበ ቅድሚ ምውዳቑ። የሱስ ክርስቶስ ድማ ከምኡ ኣብ ቅድሚ እግዚኣብሔር ብዘይዝኾነ ኩነነ ብዘይዝኾነ ትሕት ኢልካ ምስማዕ ብዘይዝኾነ ጎደሎ ብዘይዝኾነ ነቐፈታ ኣብ ቅድሚ እግዚኣብሔር ክቐርብ ትብዓትን ንፅህናን ፍጹም ዝኾነ ጻድቅ ዝኾነ ቅኑዕ ዝኾነ ባይታ ነይርዎ እዩ። እቲ ሳልሳይ ሰብ ድማ ኣነ ንስኹም ንክርስቶስ የሱስ ዝተቐበልናዮ ብዘይዝኾነ ኩነነ ልክዕ እቲ ፅድቂ ናይ ኣምላኽ እቲ ፅድቂ ኣብ የሱስ ክርስቶስ ዝነበረ እቲ ፅድቂ ኣብ ኣዳም ዝነበረ ቅድሚ ምውዳቁ ሲ ኦሬዲ ከም ብመስትያት ጌርና ኢና ንሪኦ። ንምነዮ ነገር ኣይኮነን። ክገርመኩም ሰይጣን ንኣዳምን ንሄዋኑን እንታይ ኢሉ ጳውሎስ ከምቲ ንሄዋን ዘታለላ ትተመንሲ ከምኡ ድማ ንዓኹም ካብቲ ቀሊል ሂወት ብእንግሊሽ እንታይ ይብሎ ደ ሲምፕሊሲቲ ኦፍ ጂሰስ ክራይስት ኣብቲ ናይ ክርስቶስ የሱስ ቅሊል ዝኾነ ላይፍ ካብኡ ከየስሕተኩም ሲ ይፈርሕ ኣለኹ ኢሉ። ዋው እንታይ ዓይነት ምስሓት እዩ ኣስሒትዎም። ድሕሪ ኢልኩም ነቲ ኦሬዲ ዝተኸደንዎ ክብሪ ነቲ ኦሬዲ ከም ኣምላኽ ዝኾንዎ ነገርሲ ብሕጂ ከም ዝኸውን ገይሩ ኣርእዎም። ከም ብመስትያት ገይሮም ዝርእይዎ ዝነበሩ ንእግዚኣብሔር ክርኢ ከለዉ ሲ ናይ እግዚኣብሔር ክብሪ ኦሬዲ ኣብ ውሽጦም ዘንፀባርቕ ዝነበረ ሸዓ መዓልቲ ግን የብልናን ኢሎም ጌጋ ምእማኖም ብሕጂ በሊዕና ኢና ንረኽቦ ኢላ ምሕሳባ ሸዓ ክብሪ ኣምላኽ ሲኢኖም ኩሎም ሓጢኦም ክብሪ ኣምላኽ ሲኢኖም ኢልና ቃል ኣምላኽ ግን ሃሌሉያ። ታሪክና ግን ኣብኡ ኣይተወደን። ኣብ ቀዳማይ ኣዳም ውድቀቱ ኣይተወደአን ታሪክካ ኣዳም ዋዩ ኣዳም ዝኽሉ ለኪምና ናብዚ ውሪድና ገለ ትብል ተሃሊኻ ብዛዕባ ካልኣይ ኣዳም ስለዘይሰማዕካ ኢኻ። ካልኣይ ኣዳምካ ናብ የማን ኣምላኽ ኣደይብና እዩ። ካልኣይ ኣዳምካ ኣብ ክብሪ ኣምላኽ የእትውና እዩ። ካልኣይ ኣዳምካ ናይ እግዚኣብሔር ክብሪ ተኻፈልቲ ገይሩና እዩ። ካልኣይ ኣዳምካ ናይ እግዚኣብሔር ጥዕና እንደገና ተኻፈልቲ፣ ብዝበለፀ መንገዲ ተኻፈልቲ፣ ንሱ ብሓላፍነት ዝወስደሉ ተኻፈልቲ፣ ንሱ ኣብ ክንዳና ሊቀኻህን ዝኾነሉ ንሱ ተወዲቑ ንሕና ንወድቀሉ ንዘለኣለም ዘይወድቕ ሊቀኻህና ብምዃኑ ግን ተኣማሚና ንነብረሉ ናይ ዘለኣለም ውሕስነት ኣለኒ ኣነ ኤተርናል ሴኪሪቲ ኣለኒ ናይ ዘለኣለም ዝኾነ ፅድቂ ኣለኒ ናይ ዘለኣለም ዝኾነ ሂወት ኣለኒ ናይ ዘለኣለም ዝኾነ ምድሓን ኣለኒ ንኸይጠፍእ ካብ ኢዱ ዝምንዛቐኒ የለን ኣምላኽ በቲ ሓደ ወዱ ዝኣመነስ ናይ ዘለኣለም ሂወት ምእንቲ ክረክብ እምበር ከይጠፍእ ሲ ትብል ቃል ብጣዕሚ እያ ደስ ትብል ከይጠፍእ ንኸይንጠፍእ ኢና ፀዲቕና። ሃሌሉያ ኣነ ካብ ዘይጠፍእ ዘርኢ ከም ብሓድሽ በቲ ዘይጠፍእ ዘርኢ ተወሊደ እየ። ሃሌሉያ ኣይጠፍእን ኣነ ወንጌል ኣይ ንኸይትጠፍእ ክርስቶስ የሱስ ኣብ ክንዳኻ ሓሊፍልካ እዩ ዝብል ብክርስቶስ ዝኣመንካላ መዓልቲ ንዘለኣለም ዘይጠፍእ ዘርኢ ኣብ ውሽጢካ ኣትዩ ዘይጠፍእ ብዝኾነ ምክንያት ዘይጠፍእ ዘርኢ እዩ። ሃሌሉያ ናይ ኣዳም ምሽ ናይ ኣዳም ዘርኢ ካብ ዝኾነ ሰብ ብፅቡቅ ግብሩ ኣይጠፍእ ፅቡቅ ፅድቂ ስለ ዝገበረ ሓደ ብጣዕሚ በቃ ንድኻታት ስለ ዝሓገዘ ብጣዕሚ ንኣምላኽ ስለ ዝተኣዘዘ ገለ ሓጢተኛ ምዃኑ ኣይተርፎን እዩ። ሓደ ድማ ብጎይታ የሱስ ክርስቶስ ዝፀደቀ ወላ ሓንቲ ናቱ ሕምቀት ናቱ ድኻም ናቱ ዘይምፍላጥ ወላ ሓንቲ ካብቲ ፅድቂ ናይ ኣምላኽ ዘጉድሎ ወላ ሓንቲ ነገር የለን። ናይ የሱስ ክርስቶስ ስራሕ ይዓቢ ካብ ናይ ኣዳም። ናይ ኣዳም ክትልውጦ ዘይከኣልካ ብግብርካ ናይ የሱስ ክርስቶስ ከዓ ሞ ብዝኾነ ምክንያት ክትልውጦ ኣይትኽእልን ኢኻ። ሓንቲ ግዜ ምስፀደቀካ ንዘለኣለም ኣፅዲቑ ዘንብረካ ደም የሱስ ክርስቶስ ንኸፅድቀካ ዘይከበዶሲ ዋ ብጣዕሚ ዝገርመን ንኸፅድቀካ ዘይከበዶ ፃድቅ ገይሩ ከምብረካ ክከብዶ ኖኖኖኖኖ ፅድቅካ የሱስ ክርስቶስ እዩ። ምድሓንካ የሱስ ክርስቶስ እዩ። ኦሬድ ከም ብመስትያት ጌርካ ኢኻ ትሪኦ። የሱስ ክርስቶስ ዘለኣለማዊ ካህን እዩ፣ ዘለኣለማዊ ንጉስ እዩ። ንዕኡ ክትሪኦ ከለካ ሃሌሉያ ከም ብመስትያት ነቲ ናቱ ክብሪሲ ከም ብመስትያት ኣሎኒ። እዚ ኮ ትዘለኒ ክብሪ እዩ። እዚ ኮ ንየሱስ ክርስቶስ ክሪኦ ከለኩስ ኦሬዲ ከምቲ ንሱ ኣብ ሰማይ ዘለዎ ኢሉ ዮሃንስ። ንሕና ከዓ ልክዕ ከምኡ ኢና ኣብዛ ምድሪ እዚኣ ከመይ ከምታ የሱስ ዘለዋ ከመይ ኢኻስኻ ከም የሱስ ዘለዋ ከምታ የሱስ ዘለዋ ንሕማምካ ተዛረቦ ንሰባት ከይድካ ምፍካር ገለ ኣይኮነን። ሰባት ኦሬዲ ካብ ሰባት ኣይብልፀካን እዩ። እዚ ንኩሉ ሰብ ብመጠን ዝተፈቐድካሉ ብማዕረኢካ ተፈቒድካ ፐርሰናሊ ወሲድካ ግን ኣነ ሕማም የሱስ ክርስቶስ የብሉን ንዓይ እውን ሕማም ናተይ ኣይኮነን። የሱስ ክርስቶስ ድኽነት የብሉን ከም ብመስትያት ገይረ ነቲ ብልፅግ ሂወት ናይ የሱስ ክርስቶስ ይርኦ ኣለኹ። ነቲ ክርስቶስ የሱስ ብጣዕሚ ኣብዛ ምድሪ እዚኣ ኣብቲ ኦሬዲ ተቐሚጥዎ ዝበሎ ኣብ የማን ኣምላኽ ንሱ ልዕሊ ኩሉ ስሕልቀነታትን ስልጣናትን ኣብ ትሕቲ እግሩ ረጊፅዎም እዩ። ኣነ ከዓ ብክርስቶስ ተመሊአ ዘለኹ ኦሬዲ እቲ ናይ ክብሪ ተስፋ ኣብ ውሽጢ ኣትዩ ዘሎ ንፀላእተይ ሲዕረዮም እየ ንፀላእተይ ሲዕረዮም እየ ብሕጂ ድሰዓር ፀላ እዩ ብሕጂ ዝዋግኦ ውግእ የብለይን ሓንቲ ውግእ ዘላትኒ ትኽክል ንኽኣምን ነቲ ኦሬዲ ዝምነዮ ትምኒት ገይሩ ዘምፀለይ ሰይጣን ከም ኦሬዲ ዝኾነ ገይረ ክኣምን እዩ ናተይ ገድሊ። ሃሌሉያ የሱስ ክርስቶስ ጎይታ ይሕዋተይ። ስለዚ ናይ ሎም መዓንቲ መልእኽተይ እንታይ እዩ? ኦሬዲ ከም ብመስትያት
ጌርና ነቲ ክርስቶስ የሱስ ኦሬዲ በቃ ኣብ ሂወትና ንምነዮ ሰናይ ነገር ከም ብመስያት ከም ዘለና ጌርና ክንሪኦ እዩ ካብ ክብሪ ናብ ክብሪ ከም ብመንፈስ ቅዱስ ገይሩ ዝልውጠና። ቅድሚ ምውዳይ በቃ እዚኣ ሓፃር መልእክቲ ነራ ካልእ በቃ ክውስኸኩም ኣይደልኒ። ኔክስት ታይም ድማ ክንራኸብ ኢና። ብጣዕሚ ዘፍቅረኩም ዊልያም ሓዊኹም ብሽም የሱስ ክርስቶስ እግዚኣብሔር ኣቦይ ከምቲ የሱስ ዘለዎ ንሕና ከምኡ ስለ ዝኮና ኣብዛ ምድሪ በየሱስ ክርስቶስ ምስቲ ናይ ክርስቶስ ሂወት ደይሰማማዕ ሕማም ጭንቀት ሓዘን በየሱስ ክርስቶስም ካብ ኣሕዋተይ ይርሓቅ። ኣሕዋተይ ቃል ኣምላኽ እንታይ ይብልሲ ባነ ለሚንዎ እምኒ ዝህብ ዓሳ ለሚንዎ ተመን ዝህብ እንቋቑሖ ለሚንዎ ዕንቅር ብዒት ዝህብ እንታዋይ ኣቦ ኢሉ ንስኩም ክፉኣት ክነስኩም ሰናይ ግብሪ ሰናይ ውህበት ምሃብ ዝለመድ ዝፈለጥኩም ሲ ሰማያዊ ኣቦኹም ከዳ ማዕርክ ንደይ ነቶም ዝልምንዎሲ ኣብዚሑ መንፈሱ ዘይሂቦም ይብል። መንፈሱ መንፈስ ጥዕና እዩ። መንፈሱ መንፈስ በረኸት እዩ። መንፈሱ መንፈስ ሰላም እዩ። ስለዚ ሎ መዓንቲ ብልብኹም ኣብቲ ዘለኹም ኮይንኩም ምሳይ ተሰማሚዕኩም እግዚኣብሔር ኣቦይ ኣነሲ ናይ ብሓቂ ናይ ብሓቂ ናትካ ጥዕና ናትካ ሰላም ኦሬዲ ክገርመኩም ሓንቲ ቻርጅ እንዳወደት እንዳ ኮይና ሞባይለይ ግ እንዳክጆኹም እንዳመላእክዋ ከይደ ሓንቲ ነገር ሲ የሱስ ክርስቶስ ኣብ መስቀል ንኩላ ዓለም ፈዊስዋይ ንኩላ ዓለም ምድሓን ሂብዋይ ኣምላኽ ኦሬድ ንኩላ ዓለም ተዓሪቕዋይ ሕጂ ንስኻ መፅኢኻ ምቕባል ጥራሕ ዝተርፍ ንስኻ መፅኢኻ ጎይታየ ኣነስ በቃ ይቕበሎ ኣለኹ ናትካ መስዋእቲ ይቕበሎ ኣለኹ ናትካ ዝገበርካለይ ነገር ይቕበሎ ኣለኹ ኢልካ ሎም መዓንቲ ናቱ መስዋእቲ ተቐቢልካ ናይ ዘለኣለም ሂወት ረኺብካ ድሒንካ ምስ ኣቦካ ተዓሪቕካ እንደገና ድማ ኣብ ኣካላትካ ዘሎ ቃንዛ ኩሉ ልብካ ክፊትካስ እግዚኣብሔር ኣቦይ ኣነ በቃ ካብዚ ነገር እዚ ፈውሲ ይደል ኣለኹ ካብዚ ነገር እዚ ምንጋፍ ይቕበሎ ኣለኹ በቃ ንስኻ ኦሬዲ ከፊልካ ኣለይኻ ንስኻ ኦሬዲ በቃ መስዋእቲ ኣብ መስቀል ኩሉ ነገር ኣብ ጣውላ ሲቀሪብ ወይ ኣብ ጣውላ ዝተቀረበ ሰብ መቸም ኣዴኻ ምግቢ ሰሪሓ ኩሉ ኣብ ጣውላ ምስ ቀረበቶ ሽዑ ስኻ ድሓር ብልዓዮ ፅባሕ ብልዓዮ ገለ ኦሬዲ ሽዑ ዝተሰርሐ ነገር እዩ። ስለዚ ሽዑ ዝተሰርሐ ነገር ኦሬዲ ንስኻ መፅኢኻ ምብላዕ ጥራሕ ዘለየካ። ሃሌሉያ ኢየሱስ ክርስቶስ ጎይታ እዩ። ኣይተለወጠን ክልወጥ ከዓ መደብ የብሉን። ቻርጀር ረኪበ ኣለኩ ሕጂ ሶ ተባረኩ። ብጣዕሚ እየ ዘፍቅረኩም። እግዚኣብሔር ኣምላኽ በዛ ሰዓት እዚኣ ኣብ ሂወተይ ኣነሲ እዚ በቃ ክበሃል ፀንሐ ክብሪሲ ኣብ ሂወተይ ክቕበሎ ይደልየ ናይ የሱስ ክርስቶስ ክብሪ ኣብ ሂወተይ ክሪኦ ይደልየ ትብሉ ሰባት በቃ ኣብቲ ዘለኹም ኮይንኩም ንየሱስ ክርስቶስ ናብ ሂወትኩም ዓድምዎ። ኣነ የሱስ ክርስቶስ ይቕበለካ ኣለኹ በቃ ንስካ ኣብ ሂወተይ ናይ ክብሪ ተስፋ ኮይንካ ኣብ ውሽጠይ ክትኣቱ ይዕድመካ ኣለኹ ከም ናይ ግሊ መድሓኒ ጎይታየን ገይረ ይቕበለካ ኣለኹ ኢልካ ካብ ልብካ ንየሱስ ክርስቶስ እንድሕር ፀዊዒካዮ ስሙ ዝፀውዖ ዘበለ ክድሕን እዩ ዝብል ይቃል ኣምላኽ። ስሙ ፀዊዑ ዝሓፈረ ወላ ሓደ የለን። ስለዚ ስም የሱስ ክርስቶስ ፀዋዓዮ ስሙ ፀዊዕካ ድማ ምድሓን ሙሉእ ምድሓን ፈውሲ ጥዕና ሰላም ኩሉ ዘጠቃለለ ምድሓን ኣብ ውሽጡካ ክእትወዩ። ስለዚ እግዚኣብሔር ኣቦይ ስለዞም ሰሙዑ ንኣሕዋተይ የመስግነካ ኣለኹ። ናይ ኩላቶም ሽግር ትሪኦ ኣለካ። ናይ ኩላቶም መፍትሒ ድማ ኣብ ኢድካ ኣሎ። ስለዚ ብሽም የሱስ ክርስቶስም ኩሉ ዓይነት ቃንዛ ኩሉ ዓይነት ሕማም በየሱስ ክርስቶስም ካብዚ ሓወይ እዚ ይርሓቅ። ብሽም የሱስ ክርስቶስም ካብዚ ሓፍተይ እዚኣ ይርሓቅ። በየሱስ ክርስቶስም እግዚኣብሔር ኣቦይ ሎም መዓንቲ ዝጭበጥ ዝርአ ናትካ ክብሪ ዝገልፅ ፈውሲ እግዚኣብሔር ኣቦይ ምንጋፍ ስለ ዝገበርካ ምስክርነት ድማ ስለ ዘስማዕካና ነመስግነካ ኣለና። ብሽም የሱስ ክርስቶስ ኣሜን። ስጋዕ ዝመፅእ ዘሎ ሰኒ ንራኸብ ኣሕዋተይ ደስ ይበልኩም። ተሓገሱ። ሰላም ሰሙን ኣሎም ቅድሞኩም። ናይ በረኸት ሰሙን ዘደንቕ ሰሙን እያ። እዛ ሰሙን እዚኣ ካብተን ዝሓለፋ ሰሙናትካ ዝበለፀት ሰሙን እያ። ምክንያቱ እግዚኣብሔር ኣምላኽ ክብሩ ከም ብመስትያት ኦሬዲ ኣጎልቢብካ እዩ ዘሎ። እቲ ኣዳም ኣጎልቢብዎ ከዲንዎ ዝነበረ ምስ ከደ ጥርሑ ኮይኑ ዝተሰምዖ ንዓኻ ተመሊሱ ኣጎልቢብካሲ ጥራሕካ ኮይኑ ከይስማዕካ ባዶነት ኮይኑ ደሰምዕ ኩሉ ነቲ ነገርቲ ንኸጥፍኦ ስኻ ባዶ ዘይኮንካ ሰብ ኢኻ። ሶ ሰናይ ምሸት፣ ሰናይ ሰሙን፣ ሰናይ መዓልታት ኣብ ቅድሞኩም ዘሎ። ተባረኹ። ብጣዕሚ ዘፍቅረኩም ሓወኹም እየ።